እዚ ኣስመራ ዝመደበሩ ስቱድዮ ኤሪ ቲቪ። ዝኸበርኩም ተኸታተልቲ መደባትና ከመይ ትውዕሉ? ፍርቂ መዓልትን ፈረቓን ኮይኑ ነዚ ሰዓት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ኣቐዲመ ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ብቐንዲ ነጥብታት ክፍልም። ኣብ ዞባ ደቡባዊ ቀይሕ ባሕሪ ብሩራዊ ኢዮቤልዩ ምጅማር ሃገራዊ ኣገልግሎት ተጸንቢሉ። ኣብ ዞባ ዓንሰባ ውሁድ ዋዕላ ኣብ ሕቶ መንእሰያት ተቓኒዑ። ኣብ ደግራ መሬቶ ዝተሰርሐት ራህያ ኣገልግሎት ክትህብ ጀሚራ። ሓለዋ ባሕሪ ኢራን ናይ ንግዲ መርከብ ብሪጣንያ ከም ዝሓዘ ኣፍሊጡ። ኣብ ኮንጎ ዝላባዕ ዘሎ ሕማም ኢቦላ ንምግታእ ኣህጉራዊ ስጉምቲ ክውሰድ ጻውዒት ቀሪቡ። ኣብ ቻይና ኣብ ፋብሪካ ጋዝ ብዝተኸስተ ሓደጋ ነትጒ ብውሕዱ 10 ሰባት ሞይቶም። ዝርዝር ዜና። ጽምብል ብሩራዊ ኢዮቤልዩ ምጅማር ሃገራዊ ኣገልግሎት ሳዋ ዕቱብ ምርጫ ንውሑስ መጻኢ ብዝብል ቴማ ብ18 ሓምለ ብደረጃ ዞባ ደቡባዊ ቀይሕ ባሕሪ ኣብ ከተማ ዓሰብ ብወግዒ ተጀሚሩ። ኣብቲ ኣዛዚ ሓይሊ ባሕሪ ኤርትራን ምብራቓዊ ግንባርን ሜጀር ጀነራል ሑመድ ካሪካረን ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይን ዝተሳተፉሉ ስነ ስርዓት ናይ ጀላቡ ምርኢት፣ ባህላውን ስነ ጥበባውን መሰናድኦታት፣ ከምኡውን ንጉዕዞን ተዘክሮታትን ሳዋ ዘንጸባርቕ መደባት ቀሪቡ ነይሩ። ጸሓፊ ህግደፍ ኣብቲ ዞባ ኣቶ ኣደም ዓሊ ኣብ ዘስምዖ ቃል፣ ሳዋ መበል 25 ዓመታ ክተብዕል እንከላ፣ ብኣኣ ንዝሓለፉ ኣባላት ሃገራዊ ኣገልግሎት፣ መምህራንን ኣሰልጠንትን ብሓፈሻ፣ ንህዝብን መንግስትን ሓበን ምዃኑ ብምጥቃስ፣ ዳግም ታሪኽ ንምስራሕ ጉዕዞኣ ከም እትቕጽሎን ኣብዚ ሓድሽ መድረኽ ኣብ ህንጸትን ምዕባለን ሃገር ዋሕስ ዝኸውን ተካኢ ወለዶ ከም እተፍርን ከም ዘየጠራጥር ገሊጹ። እቲ ጽምብል ብመጽናዕታዊ ጽሑፋት፣ ሰሚናርን ዓውደ ዘተን ክሳብ 20 ሓምለ ክቕጽል እዩ። ብ21 ሓምለ ድማ ብርክት ዝበለ ህዝቢ ዝሳተፎ ናይ ሓፋሽ ስፖርትን ስነ ጥበባዊ ምርኢትን ብወግዒ ክዛዘም ምዃኑ ተፈሊጡ ኣሎ። ኣብ መንደፈራ ንተራ ሃገራዊ ኣገልግሎት ኣብ ምኽባር ልኡላውነትን መደባት ልምዓትን ዘብርህ ሰሚናር ተኻይዱ። ንጸብጻብ ወኪል ኤሪና ፊልሞን ትካቦ፣ ሚካኤል ሓድጉ። ኣብ ከተማ መንደፈራ ንተራ መደብ ሃገራዊ ኣገልግሎት ኣብ ምውሓስ ልኡላውነትን መደባት ልምዓት ሃገርን ብኣውርኡ ድማ ጥሙር ሃገራዊ መንነት ኣብ ምኹስኳስ ዘብርህ ሰሚናር ንመንእሰያት ሰራሕተኛታት ተኻይዱ። ኣብቲ ብምኽንያት ብሩራዊ ኢዮቤልዩ ምጅማር ሃገራዊ ኣገልግሎት ብ17ን 18 ሓምለ ዝተኻየደ ሰሚናር፣ ንዕላማታትን ተመክሮታትን ሃገራዊ ኣገልግሎት ኣብ ኤርትራ፣ ከምኡ እውን ረብሓታቱ ንሃገርን ዜጋታትን ብመንጽር ዝተበገሰሉ ዕላማታት ኣብ ዝብሉ ዛዕባታት ሰፊሕ መብርሂ ተዋሂቡ። ኣብ ኤርትራ መደብ ሃገራዊ ኣገልግሎት ንወተሃደራዊ ዕላማ ጥራይ ዝቖመ ከም ዘይኮነ ዝጠቐሱን ብኣብነታት ዝተሰነየ መግለጺ ዝሃቡን ወሃብቲ ሰሚናር፣ ብዲሲፕሊን ዝተኾስኮሰ ውፉይ ሃገራዊ ዜጋ ምህናጽ እውን ኣካል ናይቲ ቅድሚ 25 ዓመታት ዝተበገሰ መደብ ምዃኑን ኣድማዕነቱ ምስ ግዜ እናተኾልዐ ከም ዝመጸን ገሊጾም። ብሃገራዊ ኣገልግሎት ተመልሚሎም ዝወጹ ኤርትራውያን መንእሰያት ኣብ ዝሓለፈ ርብዒ ዘመን ቆራጽነትን ጅግንነታዊ ባህልን ቀዳሞት ወለዶ ወሪሶም ልኡላውነት ሃገር ኣብ ምውሓስ ዘርኣይዎ ቅያ መስካሪ ዘድልዮ ከም ዘይኮነ ብምሕባር ድማ፣ ተኣትዩ ዘሎ ሓድሽን ትስፉውን መድረኽ ውጽኢት ናይቲ ምእንቲ ህዝብን ሃገርን ዝኸፈልዎ ኩሉ ዓይነት መስዋእቲ ከም ዝኾነ ኣብሪሆም። እዚ ከምዚ ኢሉ እንከሎ፣ ብምኽንያት ብሩራዊ ኢዮቤልዩ ምጅማር ሃገራዊ ኣገልግሎት ሳዋ ዕቱብ ምርጫ ንውሑስ መጻኢ ኣብ ትሕቲ ዝብል ቴማ ኣብ 12 ንኡሳን ዞባታት ደቡብ ንኣበርክቶ መደብ ሃገራዊ ኣገልግሎት ዝገልጹ ዝተፈላለዩ መሰናድኦታት ይካየዱ ምህላዎም ወኪላት ኤሪና ሓቢሮም። ኣብ ዞባ ዓንሰባ ውሁድ ስራሕ ኣብ መንእሰያት ቅኑዕ ምርጫ ንኣድማዒ ውጽኢት ኣብ ትሕቲ ዝብል ቴማ ብ17 ሓምለ ኣብ ኮሌጅ ሕርሻ ሓመልማሎ ዋዕላ ኣብ ሕቶ መንእሰያት ተቓኒዑ። ዕላማ እቲ ዋዕላ ኣብ ሕቶ መንእሰያት ተጠሪኑ ዘሎ ናይ ምውህሃድ ተመክሮ መሰረት ብምግባር ኣብዚ መዳይ እዚ ንዝሓለፉ ውሳኔታት ናብ ውጥናት ስራሕ ንምልዋጥ ምዃኑ ተገሊጹ። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብ ዘስምዖ መኽፈቲ ቃል፣ መንእሰያት ንጹር ራእን ዕላማን ሃልይዎም ብኣካዳምን ሞያን ሰጒሞም ናብ ዝለዓለ ደረጃ ምስ ዝበጽሑን ተመራመርቲ ምስ ዝኾኑን ኣብ ሃገራዊ መደባት ልምዓትን ህንጸትን ዝህልዎም ኣበርክቶ ዕዙዝ ስለ ዝኸውን ኣብዚ መዳይ እዚ ውሁድ ስራሕ ክትግበር ከም ዝግባእ ኣብሪሁ። ጸሓፊ ህግደፍ ዞባ ዓንሰባ ኣቶ ረዘነ ኣዶናይ ድማ ወፍሪ ኣብ መንእሰያት ወፍሪ ኣብ መጻኢ ምዃኑ ብምጥቃስ፣ መንእሰያት በብውዳቤታቶም ፖለቲካዊ ንቕሓቶምን ኣተሓሳስባኦምን ንምስፋሕ፣ ፍልጠቶም ንምዕሟቕ፣ ሃገራውነቶም ንምድልዳልን ሓድነቶም ንምውርጻጽን ውህደት ናይ ኩለን ኣካላት ወሳኒ ከም ዝኾነ ኣገንዚቡ። ኣብቲ ዋዕላ ዕግበት መንእሰያት ኣብ ስራሕ፣ ተገዳስነት መንእሰያት ኣብ ፖለቲካ፣ ተራ ደጋፊ ካሪክለማዊ ንጥፈታትን መደባት ሃማመተኤ ኣብ ተመሃሮ፣ ዕድመ ብጽሕና፣ ብድሆታትን ዘድልዮ ኣተኣላልያን፣ ህሉው ኩነታት ትምህርቲ ኣብ ዞባ ዓንሰባን እማመ መፍትሒታቱን ዝብላ ሓሙሽተ መጽናዕታዊ ወረቓቕቲ ቀሪበንን ዘተ ተኻይዱለንን። ኣብ መወዳእታ፣ ምቕርሐ ስራሕ ዘይምህላው፣ ሕጽረት መሳለጥያታት፣ ጽበት ኣብያተ ጽሕፈት፣ ብዘይተመሃርካሉ ዓውደ ትምህርቲ ኣብ ቦታ ስራሕ ምምዳብ፣ ማሕበረ ቁጠባዊ ኩነታት ስድራ ቤታት ንምፍታሕ ካብ ዝተመደብካሉ ስራሕ ምእላይ፣ ከምኡውን ዋሕዲ ዕድላት ስልጠናታትን ናይ ትምህርቲ ዕቤትን ካብቶም ንናይ ስራሕ መንፈስ ብኣሉታ ዝጸልዉ ዘለዉ ስለ ዝኾኑ ቆላሕታ ክግበረሎም ለበዋ ቀሪቡ። ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን ኣብ ዘስምዖ መዛዘሚ ቃል፣ ኣብ ንቕሓት ዝተመርኮሰ ሓያል ውዳበ ዘለዎ ውፉይ ሃገራዊ መንእሰይ ንምኹስኳስ ብውህደት ኣበርቲዕካ ምስራሕ እዋናዊ ተልእኾ ምዃኑ ብምጥቃስ፣ ተኣትዩ ዘሎ ሓድሽ መድረኽ ሰፋሕቲ ዕድላት ስለ ዘለውዎ፣ ኣብ መንእሰያት ጠመተ ዝገበረ ወፍርታት ምክያድ ከም ዘድሊ ኣተሓሳሲቡ። ቤት ጽሕፈት ጠቕላላ ኦዲተር ኤርትራ ከም መቐጸልታ ናይቲ ብቕዓትን ዓቕምን ኣባላቱ ክብ ንምባል በብእዋኑ ክውድቦ ዝጸንሐ ስልጠናታት ን35 ኣባላቱ ኣብ ብቕዓት ስራሕ፣ ምቁጽጻር ገንዘብን ዓይነት ኦዲትን ዘተኮረ ሰለስተ ስልጠናታት ካብ 15 ክሳብ 19 ሓምለ ኣብ ኣስመራ ሂቡ። ጋዜጠኛ ዳናይት ገብረሂወት ዘዳለወቶ ጸብጻብ ይስዕብ። እቲ ካብ ዞባዊ ኣፍሪቃዊ ማሕበር ኣብያተ ጽሕፈት ጠቕላሊ ኦዲተር ማለት ኣፍሮሳኢን ካብ ቤት ጽሕፈት ጠቕላሊ ኦዲተር ኬንያን ብዝመጹ ሽዱሽተ ክኢላታት ዝተዋህበ ስልጠና፣ ካብቶም ኣቐዲሞም ዝተዋህቡ ስልጠናታት ብዓይነቱ ፍሉይ ምዃኑ ተገሊጹ። ኣብ ቤት ጽሕፈት ጠቕላሊ ኦዲተር ኤርትራ ዳይሬክተር ኦዲት ቴክኖሎጂ ሓበሬታ ኣቶ ኣማኑኤል ኢሳቕ ብዛዕባ ዕላማ እቲ ስልጠና ንኤሪና ኣብ ዝሃቦ ሓበሬታ፣ ኣቐዲሙ ንብቕዓት ኣሰራርሓ፣ ፋይናንስን ካልእን ኣጣሚሩ ዝኸይድ ዝነበረ ኣገባብ፣ ነጻጺልካ ጸብጻብ ከተቕርብ ዝሕግዝ ኣብ ርእሲ ምዃኑ፣ ዓለም ለኻዊ ኣሰራርሓ ንምኽታል ዝሕግዝን ንሰልጠንቲ ሰፊሕ ፍልጠት ዘቕስምን ከም ዝኾነ ኣገንዚቡ። ሕጂ ቅድሚ ሕጂ ንሰርሖ ዝነበርና ኣሰራርሓ፣ በቲ ብፋይናንስ ክትሪኦ ትፍትን፣ በቲ ኸኣ መምርሒ ስራሕ ናይ መንግስቲ ክኽተል ኣሎ ድዩ ኢልካ ሕጂ ክልቲኡ ይተሓወሰካ እዩ። ካብዚ ዓመት ዝንጅምሮ ዘለና ስፔሲፊካሊ ብንጹር ማለት እዩ፣ ነተን ዝተዋህቦ ባጀት ብኸመይ ኣካይድዎን ንገንዘብ ጥራሕ ዝምልከት ንበይኑ ጸብጻብ ተቕርበሉ፣ በቲ ሓደ ኸኣ ንመምርሒ ስራሕ ናይ መንግስቲ ዘውፅኦ ሕጋጋት ተኸቲሎም ድዮም ኣይተኸተሉን ከኣ ንበይኑ ከኣ እሱ ኣለዎ። ስለዚ ሕጂ እቲ ቅድሚ ሕጂ ተሓዊሱ ዝነበረ ሬጉላሪቲ ኦዲት ንብሎ ንሕና ኣብ ክልተ ተቐይሩ ኣሎ ማለት እዩ። ነቲ ስልጠና ካብ ዝሃቡ ክኢላታት ኣብ ዞባዊ ኣፍሪቃዊ ማሕበር ኣብያተ ጽሕፈት ጠቕላሊ ኦዲተር ኣካየዲ ስራሕ ኣተገባብራ ኦዲት ሚስተር ጆሽዋ ኣሲምወ ብወገኑ፣ ቤት ጽሕፈት ጠቕላሊ ኦዲተር ኤርትራ ካብቶም ብደረጃ ኣህጉር ጽፉፍ ስራሓት ዘሰላሰሉ ኣብያተ ጽሕፈት ኦዲት ሓደ ከም ዝኾነ ብምሕባር፣ ሰልጠንቲ ብዝቐሰምዎ ፍልጠት ዝያዳ ኣድማዒ ስራሕ ክዓሙ ዘለዎ ጽኑዕ እምነት ገሊጹ። ሰልጠንቲ ብወገኖም ዝተዋህቦም ትምህርቲ ኣብ ሓደ ኣርእስቲ ዝያዳ ኣተኩሮ ሂብካ ኣብ ምስራሕን ግዜ ኣብ ምቑጣብን ሓጋዚ ኮይኑ ከም ዝረኸብዎ ብምሕባር፣ ብምኩራት ኣሰልጠንቲ ስለ ተዋህበ ድማ ዝያዳ ብልጫ ከም ዘለዎ ኣብሪሆም። እዚ ስልጠና ናይ ሓቂ ብጣዕሚ ጽቡቕ ነይሩ። ኣብ ስራሕና ኸኣ ዓብዪ ሓገዝ ኣለዎ። ንዓና ንኸመይ ጌርና ከም ንጥቀመሉ ኣብ ግብሪ ዝያዳ ይሕግዘና ማለት እዩ። ምሳኻ ዝኸይድ ከኣ ቁሩብ ከኣ ኣዐሪኻ ከኣ ግብራዊ ከም ትገብሮ ትገብሮ ማለት እዩ። ኣተኲርካ ኣብ ሓደ ኣርእስቲ ክትጸቅጥን ክልተ ጎኒ ጎኒ ብሓደ ኣርእስቲ ክትወስዶንሲ ኩሉ ግዜ ፍሉይነት ከም ዘለዎ ርዱእ እዩ ማለት እዩ። ኣብ ውሑድ ዝኾነ ግዜ ብጽፉፍ ዝኾነ መንገዲ ከም ዝሰርሖስ ንጹር ነገር እዩ። ጠቕላሊ ኦዲተር ኣቶ ገረዝጊሄር ገብረመድህን ኣብ ዘስምዖ መዛዘሚ ቃል፣ ሰልጠንቲ ነቲ ባይታ ተጠቒሞም ፍልጠቶም ብምስፋሕ ኣድማዕነት ዘሰላስልዎ ዕማም ንምውርጻጽ ክሰርሑ ተላብዩ። ኣብ ንኡስ ዞባ ሰገነይቲ ምምሕዳር ከባቢ ደግራ መሬቶ ዝተሰርሐት ዲጋ ኣገልግሎት ክትህብ ከም ዝጀመረት ኣብ ቤት ጽሕፈት ሚኒስትሪ ሕርሻ እቲ ንኡስ ዞባ ክኢላ ልምዓት መስኖን ምዕቃብ ማይን ሓመድን ኣቶ መንግስተኣብ ደበሳይ ሓቢሮም። እዛ ብተሳትፎ ነፈርቲ፣ ይቕሬታ፣ ብተሳትፎ ነበርቲ ኣብ ውሽጢ ኣርባዕተ ኣዋርሕ ዝተዛዘመት ራህያ፣ ትሕተ ባይታዊ ማይ ንምህብታምን ምንጪ ዝስተ ማይ ጥሪት ንምውሓስን ኣስተዋጽኦ ከም እትገብር ዝገለጸ ኣቶ መንግስተኣብ፣ ማይ ኩዕታት ብወፈራታት ይፍወስ ከም ዘሎ ኣብሪሆም። ኣመሓዳሪ እቲ ምምሕዳር ከባቢ ኣብ ዝሃቦ ሓበሬታ፣ ኣብ ትሕቲ እታ ራህያ 300 ሄክታር ናይ ሕርሻ መሬትን ብርክት ዝበላ ዒላታትን ስለ ዘሎ፣ ኣብ ልምዓት ጀራዲን ኣበርክቶ ከም ዝህልዋ ጽኑዕ እምነቱ ገሊጹ። ሰራሕተኛታት ኩባንያ ብርኪ ዓንበርበብ ብዝትካእ ደም ዘይትትካእ ህይወት ንምድሓን ብ19 ሓምለ ወለንታዊ ልግሲ ደም ኣካይዶም። ልግሲ ደም ሕልናዊ ተበግሶ ዘድልዮ ሓላፍነት ናይ ነፍሲ ወከፍ ዜጋ ምዃኑ ዘዘኻኸሩ እቶም ሰራሕተኛታት፣ ካብ ምድሓን ህይወት ዝዓቢ ሰናይ ተግባር ስለ ዘየለ ወለንታዊ ልግሲ ደም ዝያዳ ክድፍኣሉ ተላብዮም። ወከልቲ ኩባንያ ኣቶ ጸጋይ ዓንደብርሃን ብወገኑ፣ ትሕዝቶ ባንኪ ደም ብወለንታዊ ልግሲ ስለ ዝስስን፣ ካልኦት ትካላት ተመሳሳሊ ስጉምቲ ክወስዳ ጸዊዖም። ኣብ ቀዳሞት ሽዱሽተ ኣዋርሕ ናይዚ ዓመት፣ 4,780,000 ከረጺት ደም፣ ማለት 2,581 ሊትሮ ከም እተኣከበ፣ ካብ ሃገራዊ ባንኪ ደም ዝተረኽበ ሓበሬታ የረድእ። ስዒቡ ዝቐርብ ኣህጉራዊ ዜና እዩ። ዝኸበርኩም ተኸታተልትና፣ ምክትታልኩም ክትቅጽሉ ደጊመ ብኽብሪ ዕድም። ጸጥታዊ ዘይምርግጋእ ወሽመጥ ዓረብ እናኸረረ ኣብ ዝመጸሉ ዘሎ እዋን፣ ሓለዋ ባሕሪ ኢራን ብ19 ሓምለ ኣብ ወሽመጥ ሆርሙዝ ናይ ንግዲ መርከብ ብሪጣንያ ከም ዝሓዘ ኣፍሊጡ። ኢራን ነዚ ስጉምቲ እዚ ዝወሰደት፣ ኣብ መጀመርያ ናይዚ ወርሒ እዚ ኣብ መጻብቦ ጀበል ጣርቕ ብሓለዋ ባሕሪ ብሪጣንያ ዝተታሕዘት መርከባ ክትልቀቕ ዘቕረበቶ ተደጋጋሚ ጻውዒት ተቐባልነት ምስ ሰኣነ እዩ። እታ ሃገር ነቲ ብሓለዋ ባሕሪ ብሪጣንያ ዝተወስደ ስጉምቲ ተመሳሳሊ መልሰ ግብሪ ክትህበሉ ምዃና እውን ከተጠንቅቕ ጸኒሓ እያ። ብሪጣንያ እዛ ብሓለዋ ባሕሪ ኢራን ዝተታሕዘት መርከባ ንስዑዲ ዓረብ ተምርሕ ምንባራ እኳ ትገልጽ እንተላ፣ ኢራን ግና ኣህጉራዊ ማያዊ ሕጋጋት ብምጥሓሳ እቲ ስጉምቲ ከም እተወስደላ ገሊጻ ኣላ። ንመግለጺ ኢራን ዝነጸገት ብሪጣንያ፣ እታ መርከብ ብህጹጽ ክትልቀቕ ጸዊዓ ኣላ። ፕረዚደንት ዶናልድ ትራምፕ ብዛዕባ እዚ ብሓለዋ ባሕሪ ኢራን ዝተወስደ ስጉምቲ ምስ ሰብ መዚ ብሪጣንያ ክዘራረብ ምዃኑ ኣፍሊጡ ኣሎ። እዚ ከምዚ ኢሉ እንከሎ፣ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፖዮ፣ ኢራን ኣብ ወሽመጥ ዓረብ ተፈጢሩ ንዘሎ ወጥሪ ንምህዳእ ምስ ኣሜሪካ ክትዝቲ እዋኑ ምዃኑ ብ19 ሓምለ ኣፍሊጡ። ሓለዋ ባሕሪ ኢራን ኣብ ዝሓለፈ ቀረባ መዓልታት ኣብ ወሽመጥ ዓረብ ነዳዲ ጽዒና ምንባራ ዝገለጻ መርከብ ምስ 12 ሰራሕተኛታታ ከም ዝሓዘ ምሕባሩ ኣይርሳዕን። ኣሜሪካ ኣብ ልዕሊ መርከባ ጸጥታዊ ስግኣት ከም ዝፈጠረት ንዝገለጸታ ሰብ ኣልቦ ነፋሪት ኢራን ኣብዚ ሳልስቲ እዚ ወቒዓ ከም ዘውደቐት እኳ እንተሓበረት፣ ኢራን ግና ኣሉታዊ ምላሽ ሂባትሉ ኣላ። ቅድሚ ሓደ ወርሒ ኢራን ንሰብ ኣልቦ ነፈርቲ ኣሜሪካ ኣብ ከባቢ ወሽመጥ ሆርሙዝ ወቒዓ ድሕሪ ምውዳቓ፣ ኣብ መንጎ ኢራንን ኣሜሪካን ዝጸንሐ ምፍሕፋሕ መሊሱ ከም ዝኸረረ ጸብጻባት ይጠቕሱ። ድሕሪ እቲ ፍጻሜ፣ ፕረዚደንት ትራምፕ ኣብ ልዕሊ እታ ሃገር ወተሃደራዊ ስጉምቲ ክውሰድ እኳ እንተኣዘዘ፣ ሰብኣዊ ክሳራታት ንምግታእ ብዝብል ምኽንያት ነቲ ትእዛዝ ብቐጥታ ከም ዝሰሓቦ ይግለጽ። ኣብ ዴሞክራሲያዊት ሪፓብሊክ ኮንጎ ብልዑል ናህሪ ዝላባዕ ዘሎ ሕማም ኢቦላ ንምግታእ ህጹጽ ኣህጉራዊ ስጉምቲ ክውሰድ ኣፍሪቃዊ ሕብረት ብ19 ሓምለ ጸዊዑ። እቲ ሕብረት ነዚ ጻውዒት እዚ ዘቕረበ፣ በቲ ሕማም ኣብ ውሽጢ ሓደ ዓመት ካብ ዝተለኽፉ ልዕሊ 2,500 ሰባት፣ እቶም 1,700 ከም ዝሞቱ ኣብ ዝግለጸሉ ዘሎ እዋን እዩ። ኣፍሪቃዊ ሕብረት እቲ ሕማም ናብ ጎረባብቲ ሃገራት ከይተላብዐ እንከሎ ንምግትኡ ፋይናንሳውን ክኢላውን ሓገዝ ክግበር እዋኑ ምዃኑ እዩ ተማሕጺኑ ዘሎ። እቲ ሕማም ኣብ ዝሓጸረ ግዜ ምስ ዘይዕገት፣ ኡጋንዳን ደቡብ ሱዳንን ብቐዳምነት ክጥቅዓ ከም ዝኽእላ እዮም ክኢላታት ጥዕና ስግኣቶም ዝገልጹ ዘለዉ። ኣብ ዴሞክራሲያዊት ሪፓብሊክ ኮንጎ ተኸሲቱ ዘሎ ለበዳ ሕማም ኢቦላ ኣህጉራዊ ጥዕናዊ ስክፍታ ምዃኑ ውድብ ጥዕና ዓለም ብ17 ሓምለ ምእዋጁ ይዝከር። እቲ ሕማም ካብ 2014 ክሳብ 2016 ኣብ ዞባ ምዕራብ ኣፍሪቃ ተኸሲቱ ምንባሩ ዘመልክቱ ጸብጻባት፣ ብሰንኩ ልዕሊ 11,000 ሰባት ከም ዝሞቱ የረድኡ። ትማሊ 19 ሓምለ ኣብ ቻይናዊት ኣውራጃ ሄናን ኣብ ፋብሪካ ጋዝ ብዝተኸስተ ሓደጋ ነትጒ ብውሕዱ 10 ሰባት ሞይቶም። በቲ ዛጊት ጠንቁ ዘይተነጸረ ሓደጋ ሓሙሽተ ደሃዮም ጠፊኡ፣ 19 ድማ ብኸቢድ ቆሲሎም ብምህላዎም ቁጽሪ ምዉታት ክውስኽ ከም ዝኽእል ተኣሚቱ ኣሎ። ንጠንቂ እቲ ሓደጋ ብዝምልከት መርመራ ይካየድ ከም ዘሎ ሰብ መዚ ቻይና ሓቢሮም ኣለዉ። ኣብ ዝሓለፈ ወርሒ መጋቢት ኣብቲ ከባቢ ብዝተኸስተ ተመሳሳሊ ሓደጋ 78 ሰባት ከም ዝሞቱ ጸብጻባት ይጠቕሱ። ወርሒ ሰነ 2019 ኣብ ታሪኽ ኣብ ተመሳሳሊ ወርሒ ካብ ዝተመዝገበ መጠን ሙቐት ክብረ ወሰን ከም ዝሓዘት ንመጽናዕታዊ ጸብጻብ ትካል ምሕደራ ውቅያኖሳትን ጠፈርን ኣሜሪካ ብምጥቃስ ማዕከናት ዜና ኣቃሊሐን። ብመሰረት እቲ መጽናዕታዊ ጸብጻብ፣ ኣብ ናይ ሎሚ ዓመት ወርሒ ሰነ ማእከላይ መጠን ሙቐት ዓለምና 16.4 ዲግሪ ሴንቲግሬድ ምንባሩ ክፍለጥ ተኻኢሉ ኣሎ። እቲ ኣሜሪካዊ ትካል ኣብ ጸብጻቡ፣ ኣብ ዝመጽእ መዓልታት ኣብ ሰፊሕ ክፋል ኣሜሪካ ክሳብ 43.3 ዲግሪ ሴንቲግሬድ ዝበጽሕ መጠን ሙቐት ክኽሰት ምዃኑ ዘመልክት ትንቢት ኩነታት ኣየር ከም ዘሎ ብምንጻር፣ ብሚልዮናት ዝቑጸሩ ዜጋታት ብኣሉታ ክጽለዉ ከም ዝኽእሉ ኣፍሊጡ። በዚ ድማ ዜጋታት ኣብ ምንቅስቓሳቶም ጥንቃቐ ክገብሩን ቅድመ ምድላዋት ከሐይሉን ጸዊዑ ኣሎ። ድሮ እውን ምምሕዳር ከተማ ኒው ዮርክ ናይ መጠንቀቕታ ኣዋጅ ኣውጺኡ ይርከብ። ትካል ምሕደራ ውቅያኖሳትን ጠፈርን ኣሜሪካ ካብ 1880 ክሳብ 2019 ኣብ ዝሓዞ መዝገብ መጠን ሙቐት 10 ዝለዓለ መጠን ሙቐት ኣብ ዝተራእየሉ ወርሒ ሰነ፣ እቲ ትሽዓተ ኣብ ዝሓለፈ 9 ዓመታት ከም እተኸስተ፣ ዛጊት ክብረ ወሰን ሒዙ ዝጸንሐ ድማ ናይ 2016 ምንባሩ የነጽር። ብ19 ሓምለ ኣብ ከባቢ ግሪኻዊት ከተማ ኣቴን ዝተኸስተ 5.1 ሬክተር ምንቅጥቃጥ ምድሪ ንዋታዊ ዕንወት ኣውሪዱ። በቲ ሓደጋ ብርክት ዝበለ ኣባይቲ ክዓኑ እንከሎ፣ ኣብ ልዕሊ መስመራት ኤሌክትሪክን ቴሌኮሙኒኬሽንን ድማ ሃስያ ከም ዘስዓበ ሰብ መዚ ግሪኽ ኣፍሊጦም። ድሕሪ እቲ ቀዳማይ ሓደጋ 4.4 ሬክተር ድሕረ ምንቅጥቃጥ ብምስዓቡ፣ እቲ ክሳራታት ከም ዝዛየደ እዩ ዝግለጽ ዘሎ። ክኢላታት ሜትሮሎጂ ግሪኽ ኣብቲ ከባቢ ተወሳኺ ምንቅጥቃጥ ክኽሰት ተኽእሎ ከም ዘሎ ብምእማት፣ ህዝቢ ክጥንቀቕ ኣተሓሳሲቦም ኣለዉ። ኣብ 1999 ኣብ ከተማ ኣቴንስ ብዝተኸስተ 5.9 ሬክተር ምንቅጥቃጥ ምድሪ ልዕሊ 140 ሰባት ከም ዝሞቱ ናይ ሽዑ ጸብጻባት የረድኡ። ናይ መወዳእታ ዜና። ግብጺ ኣብቲ ካብ 21 ሰነ ክሳብ 19 ሓምለ ዝቐጸለን ብዓወት ኣልጀርያ ዝተዛዘመን ግጥማት ኩዕሶ እግሪ ዋንጫ ኣፍሪቃ ልዕሊ 83 ሚልዮን ዶላር ኣታዊ ከም ዘኻዕበተት ዋና ጸሓፊ ኮንፈደሬሽን ኩዕሶ እግሪ ኣፍሪቃ ማለት ካፍ ብ18 ሓምለ ኣፍሊጡ። በዚ ድማ እቲ ሎሚ ዓመት ንፈለማ እዋን 24 ሃገራውያን ጋንታታት ከም ዝሳተፍኦ ዝተገብረ ዋንጫ ኣፍሪቃ ምስቲ ኣብ 2015 ደቡብ ኣፍሪቃ፣ ኣብ 2017 ድማ ጋቦን ዘእንገድኦ ተመሳሳሊ ውድድር ክነጻጸር እንከሎ፣ ብልዑል መጠን ዝዛየደ ኣታዊ ከም ዝኾነ ተጋሊጹ። ብሰንኪ ተኸሲቱ ዝቐነየ ልዑል መጠን ሙቐት ዝበዝሐ ግጥማት ትሑት ዓቐን ተዓዛቢ ኣብ ዝተሳተፈሉ ስታድዩማት ብምእንጋዱ፣ እቲ ውድድር ንኣኣንጋዲት ሃገር ግብጺ ክሳራ ከየስዕበላ ተሰጊኡ እኳ እንተጸንሐ፣ ዋንጫ ኣፍሪቃ 2019 ብዘሐብን መልክዑ ከም እተኻየደ ዋና ጸሓፊ እቲ ኮንፈደሬሽን ኣሕመድ ኣሕመድ ሓቢሮም። ናይ ሎሚ ዓመት ዋንጫ ኣፍሪቃ ኣብ ወርሒ ጥሪ ኣብ ካሜሩን ክካየድ ተወጢኑ እኳ እንተነበረ፣ እታ ሃገር ነቲ ውድድር ንምእንጋድ ዝገበረቶ ምድላዋት እኹል ስለ ዘይነበረን ጸጥታዊ ስግኣት ብምንባሩን ግብጺ ክተእንግዶ ከም እተወሰነ ይፍለጥ። ግብጺ ካብዚ ውድድር ዘኻዕበተቶ ልዕሊ 83 ሚልዮን ዶላር፣ ዋንጫ ኣፍሪቃ 2021 እተእንግድ ሃገር ንምምራጽ ኣብ ዝካየድ ምርጫ ኣቓልቦ ሓያሎ ሃገራት ክስሕብ ከም ዝሕግዝ ናይ ቀረባ ተዓዘብቲ ይገልጹ። ትማሊ ኣብ ዝተኻየደ መዛዘሚ ግጥም፣ ሃገራዊት ጋንታ ኣልጀርያ ንሃገራዊት ጋንታ ሴኔጋል 1-0 ስዒራ፣ ተዓዋቲት ዋንጫ ኣፍሪቃ 2019 ክትከውን በቒዓ ኣላ። ዝኸበርኩም ተዓዘብትና፣ ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ንስለ ምክትታልኩም እናመስገንኩ፣ ምስ ዝተረፉ መደባት ኤሪ ቲቪ እሓድገኩም። ብወገነይ ብሩኽ መዓልቲ።